ድሙቕ ሰላምታና ተቐበሉ ክቡራትን ክቡራንን ተኸታተልቲ ትግራይ ሆራይዘን ንሰዓት ዝሰናረናዮም ዘተኣኻኽብናዮም ዝተፈላለዩ እዋናዊ ዜናታትን ሓደሽቲ ምዕባለታትን ብዝርዝር ሒዝናልኩም ቀሪብና ኣለናም ንምክትታልኩም ብክብሪ ንዕድም ትግራይ ሆራይዘን ሳብስክራይብ ብዘየገበርኩም ሳብስክራይብ ክትገብሩም ላይክ ሸር ኮመንትሪታትኩም ብምቕማጥ ምሳና ዘለኩም ዝምድና ክትጠናኽሩን ንዓና ዘለኩም ደገፍ ክትገልፁን ንዕድመኩም ሰናይ ምክትታል። ግዚያው መንግስትን ትጣይሽ ሕግን ስርዓትን ብምርግጋጽ ሰላምን ጸጥታን ውሕስ ክኸውንን ተመዛበልቲ ወገናትን ምምላስ ሕገ መንግስታዊ ግዛኣት ትግራይ ምርግጋጽን እኳ እንትነብረም ግና እዚ ከይተተግበረም ኣብ ናይ ውሽጣዊ ህልኽን ዕንቅጽናን ኣቲናም ህዝብና ኣብ ከቢድ ሻቁለት ክኣቱ ተገይሩ እዩ ክብል ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ገሊፆም። ፕሬዚደንት ጌታቸው ረዳ ሎሚ ኣብ ከተማ ዓዲግራት ኣብ ዝተሳለጠ ዋዕላ ከም ዝገለፆም ግዚያዊ ምምሕዳር ትግራይ ተፅቢት ዝግበረሉ ሸቶ ንምፍጻም ፈተነታት ኣብ ዝጀመረሉ ከቢድ ማሕለኮታት ከም ዝገጠሞን ድሓርድሓር ድማ ውዕሊ ፕሪቶርያ ንምንታይ ተፈሪሞም መንግስቲ ዘፍረሰ ሓይሊ ተባሂሉ እውን ነቲ ግዜያዊ ምምሕዳር ምፅላም ከም ዝተጀመረ ገሊፆም። እዚኡ ኮይኑ እውን ኣብ ማሕበራዊ ልምዓት ዝሓሸ ስራሕ ከም ዝተሰርሐ ዝገለፀ ፕሬዚደንት ጌታቸው ምስቲ ዝበፅሐና ዕንወትን ክንፍፅሞ ዝግበአና ጉዳይ እንትነፃፀር ግናም ኣብዚ እቶ ዝበሃል ኣይኮነን፣ ግን ውሽጣዊ ፀገማትናም ንካልኦት እውን ዕድል እናፈጠረ እዩ ዝርከብ ኢለሎም። ኣብ ኣፈፃፅማ ውዕሊ ፕሪቶርያ ኣመልኪቱ መብርሂ ዝሃበት ፕሬዚደንትም ኣብ ደቡብን ራያን ዝተጀመረም ከምኡውን ኣብ ፀለምቲ ዝተጀማመሩ ተመዛበልቲ ናይ ምምላስ ጉዳይ ምስ ሙሉእ ፀገማቶም ፅቡቅ እዮም፣ ኮይኑ ግናም ሕዚ ብመንግስቲ ኣምሓራን ፌደራልን ዝለዓል ዘሎ ጉዳይ ፍፁም ተቐባልነት ዘይብሉ እዩ ክብል ኣስሚሩ ኣሎም። ምስ ኩሎም ሓይልታት ብምልምማፅ እንተይኮነስም ብልዝብን ሰላማዊ ኣገባብን ረብሓና ንምርግጋፅን ግዛኣትና ንምምላስን ንክትግበር እዮም ዝበለ ፕሬዚደንት ጌታቸውም ኣብ ምዕራብ ዘሎ ተመዛበላይ ህዝብናም ክምለስ እውን እንዳተሰርሐሉ ኢሎም። ብዝተኻለ መንገዲ ኩሎም ስራሕትና ብሰላምን ሰላምን ጥራሕ ክንፈትሕ ኢና ዝበለት ፕሬዚደንትም ፀላኢ ብዝእክብ መንገዲ ኣይንኸይድን፣ ማሕበረሰብ ዓለም እውን ውዕሊ ፕሪቶርያ ክትንከፍ ኣይደልን፣ ምስ ተፈፃምነት ውዕሊ ፕሪቶርያ ምሳና እዩ ዘሎ ክብል ሓቢሮሎም። ኣብ ዝኾነ ይኹን ኣጋጣሚ ምስ ተፈፃምነት ምዝንጋዓሎም፣ እዚ ግን ምስ ከጥፍኡና ዝመፁ ኣካላት ስለዝኾነም ትዕግስቲ የድሊ ዝበለ ፕሬዚደንት ጌታቸውም ኣብ ረብሓ ህዝብና ኣይንደራደርን፣ እዚ ማዕበል ህዝቢ ትግራይ ዝህበና ዘሎ ሓደራን ሸክምን ትርጉሙ ዓብዩም፣ ሓድነት ህዝቢ ትግራይ እቲ ዓብዪ ዓቕሚ ክብል ገሊፆሎም። ረብሓ ህዝብና ንምርግጋፅ ሓድነት ህዝብና መሰረት ጌርና ንምስራሕም ድልዋቲና ክብል እዩ ፕሬዚደንት ጌታቸው ረዳ ገሊፁ ዘሎም። እዚ ከምዚ ኢሉ እንከሎ ድማ ንብረት ዓዲግራት ዝተፈላለዩ ሕቶታት እውን ኣልዒሎም እዮም። ፕሬዚደንት ጌታቸው ረዳ ምስ ህዝቢ ከተማ ዓዲግራት ከባቢያን ኣብ ዘካየደ ዘተም ገዛገዛ እናዘሩ ኣኼባ ከይተኣት ዝብሉ ነይሮም። ኣብዚ መፅኦም ሓሳቦም ተዝገልፁ ፅቡቅ ነይሮም። እዚ ግን ከም ትግራይ ኣይተዓደልናን፣ ግዜያዊ ምምሕዳር ትግራይ ሕጋዊ ተሓታትነት ምርግጋፅ ስጉምቲ ክወስድ ኣለዎ ዝብሎም ካብ ውሃብቲ ርእቶ ቀሪብ እዮም። ኣጋጢሙ ካብ ዘሎ ፖለቲካዊ ኣፈላላይ ከመይ ንምፍታሕ ተሓሲበሎም፣ ተመሊሶም ዘለዎ ተመዛበልቲ ውሕስንኦም ከመየሎም፣ ኣብ መንእሰይ ትኩረት ገይርኩም ስርሑም፣ ዓቕሚ ዘለዎም መናእሰይ በብከባቢኦም ዓቕሚ እናፈጠሩ ክኸይድ ክስርሕ ኣሎም፣ ውሓት ቅርሲ እያም ነባር ኣፍሉጣ ክምለስ ክትሰርሐ ኣለኩም፣ ንተግባራውነት ውዕሊ ፕሪቶርያ ክንድግፍ ኢና፣ ትማሊ ዕሰሉ ዝተባሃሉ መናእሰይም ረሲዕኻ ሎሚ ንስልጣን ምንሕናሕ ኣይግባን፣ ኩናት በላዓ ሰብዮም ሰላም ኢና ንደሊም፣ መናእሰይ ክነብሩ ኢና ንደልዮም፣ ንስልጣን ንሕንሕ ኣይጠቕመናን፣ ስልጣን ምርክኻብ እዩም ንህዝቢ ትግራይ ዝጠቅም፣ መናእሰይ ኣብ ስልጣን ኣብ ልምዓትን ኣብ ሰላምን ኣዕስልዎም፣ መራሕትና ኣብ ክልተ ምምቃልኩም ሕዚንና እዮም፣ ኣፈላላይ ሓሳብ ኣብ ትግራይ ክልመድ ይግባእ፣ ግን ድማ ሓሳብ ኣብ ጠረጴዛም ክፍትሓሎም፣ መሪሕነት ክሳብ መወዳእታ ዝበሃል የለን፣ መሪሕነት ክቅየር ይግባእ ዝበሉቶም ነበርቲ ፕሪቶርያም ኣፅኒዕና ነዛ ሰላም ዘብዒ ክንኸውን ይግባእ ኢሎም። ፀገም ሕማም በለስ መዕርፎ ነፈርቲም ፀገም መሪሕነት ክፍታሕም ኣዋህባ ኣገልግሎት ንህዝቢ ዘብኪ ኣብ ጠልቆም ከም ዝኣት ይኸውንሎም። ካብቲ ኣብ መድረክ ዘሎ ጭርሖ ክንርዳእ ይግበአና፣ ውዕሊ ሰላም ልዕሊ ዝኾነ ይኹን ክዕንቀፍ የብሉን፣ ፖለቲካ ትግራይ ካብ ዝሓመቐ ናብ ዝኸፍአ በፂሖሎም፣ እዚ ከመይ ኢኹም ትፈትሕዎም? ሓደ ምዃን ዘይኮነስ ሓድነት እዩ ዝጠቕመና፣ እዚ ክልመድ ይግባም፣ ናይ ልምዓት ሕቶታት ኣለውና፣ መዕርፎ ነፈርቲ ክህነፅ ይግባእ፣ ናይ ማይ ፀገም እውን ዓብይ ፀገም ኣለና ዝብልን ካልኦትን ሓሳባት ኣልዒሎም እቶም ነበርቲ ዓዲግራቶም። ብተወሳኺ ጉድኣት ኣካል ተጋደልትን ስድራ ስዋዕትን ክጥመቱ ከም ዘለዎም፣ ዝተፈለየ ሓሳብ ዘለዎ ሰብ ሽም እናውፃእኻ ምሽምቃቕ ደው ይበል፣ ህዝቢ ትግራይ ሓድነቱ ኣጠናኺሩ ክቕፅል ዘለዎም፣ ግዜያዊ ምምሕዳር ትግራይ ክሳብ ታሕቲ ክወርድ ኣለዎም፣ ሓፂን ጨውን ስርናይን ንሰረቑም ብሕጊ ይተሓተቱም፣ መናእሰይ ይስደተሎም፣ ስራሕ ይፈጠረሎም፣ ኣብ ከተማና ስእነት ሰናይ ምምሕዳር ኣሎም፣ ተመዛቢሉ ዘሎ ህዝቢ ትግራይ ናብ መረበቱ ክምለስ ኣለዎም፣ ዓቕሚ ዘለዎ ሰብ ናብ መሪሕነት ክመፅእ ክስራሕ
ይግባእ ዝብሉም ካብቶም ኣብ ከተማ ዓዲግራት ዝተኻየደ ዘተምስ ህዝቢም ዝተላዕሉ ዓበይቲ ሕቶታት ሕብረተሰባት እዮም። ኣፈላላይ ሓሳብ ንትግራይ ፀጋ እምበር ሓደጋ ይኮነን ብምባል ምላሽ ዝሃበ ፕሬዚደንት ጌታቸውም ኣፈላላይና ንፈትሐሉ መንገዲ ግናም ናብ ሓደጋ ዘእቱ ክኸውን የብሉን ኢሎም። ፕሬዚደንት ጌታቸው ረዳም ብህዝቢ ዓዲግራት ንዝተላዕሉ ሕቶታትን ርእቶታትን መብርሂ እንትህብም ረብሓ ትግራይ ማእኸል ጌርና ንስራሕ ክብሉ ተዛሪቦም። ፕሬዚደንት ጌታቸው እዚ መድረክ እዚም ህዝቢ ምስ መንግስቲ ከይዘራረብ ዝኽልክል ዝኾነ ኣካል ተቐባልነት ከም ዘይብሉ ዝተረጋገጹሉ መድረክ ኢሎም። ዘይተሰርሑን ክስርሑ ዘለዎም ፕሮጀክትታት ዝስርሕሉ ባይታም ኣብ ምምሽቻው ሙሉእ ዓቕሚ ህዝብና ተጠቒምናም ክስርሑ ኣብ ምግባርን ክንሰርሕ ኢና ክብሉን ገሊጸሎም። ኩሉ ከባቢ ትግራይ ዘለዎ ፀጋ ናብ ዝሓሸ ብርኪ ሓፍ ክብል ክስራሕ ምዃኑ ዘመላኸተት ፕሬዚደንቶም ሰኣን ጥዑይ መሪሕነት ዓዱ ገዲፉም ዝስደድ ዘሎ መንእሰይ ትግራይ ኣብ ዓዱም ዕድል ስራሕ ንምፍጣር ከም ስራሕ ኣብሪሆም። ኩናት ዝደሊ ህዝቢ የለን ሰናይ ምምሕዳር ንክህሉ ሰላም ክህልሎ ዝበለ ፕሬዚደንት ጌታቸውም ሒዝናዩ ዘለና ኣንፃራዊ ሰላም ንክዕቀብ ኩሉ ሰብ ውራዩ ክገብር ክሰርሕ ኣሎ ኢሎም። ምምላስ ሕገ መንግስታዊ ግዛኣት ትግራይ ብዝኾነ ይኹን መንገዲም ዘይሕለፍ ቀይሕ መስመር እዩ ዝበለ ፕሬዚደንት ጌታቸው ረዳም ሪፈረንደም ብህዝቢ ዝተመረፀ መንግስትም ኣብ ዘለዎ ጥራሕ ከም ዝካየድ ገሊፅ እዮም። ገበነኛታት ናብ ሕጊ ክቐርቡ ዝተጀመረ ምንቅስቓስ ተጠናኺሩ ክቕፅል እውን ኢሎም። ድኽመትን ሕመቕን መሪሕነት ዘለዎም መራሕቲ ዘመሓድሩሉ ከባቢም እናቐይርካ ኣብ መሪሕነት ክቕፅል ምግባር ብምትራፍም ንህዝቢ ዘገልግሉ መራሕቲ ክመፁ ከም ዝግበር ድማ ኣብ ከተማ ዓዲግራት ኣብ ዝተሳለጠም ህዝባዊ መድረኽ መረጋገፂ ይህብ እዮም። እዚ ከምዚ ንከሎ ድማ ኣብቲ መድረክ ዝተረኸበ ምክትል ፕሬዚደንት ግዜያዊ ምምሕዳር ትግራይ ሌተናንት ጀነራል ፃድቃን ገብረትንሳኤ ወገኖም ሕዚ ዘለና ዝተወደበ ሓይሊም ግዜያዊ ምምሕዳር ኢሎም። ፀገማትና ክንፈትሖም ንኽእል ብውዳበ እዩም ሕዚ ዘለና ዝተወደበ ሓይሊ ድማ ግዜያዊ ምምሕዳር ትግራይ ክብል ጀነራል ፃድቃን ገሊፁ ዘሎም። ኣብ ከተማ ዓዲግራት ኣብ ዝተኻየደ ህዝባዊ መድረክ ዝተረኸበ እቲ ምክትል ፕሬዚደንትም ህዝብና ሒዝናም ዘይንፈትሖ ፀገም ፍፁም የለን እዩ ክብል ተዛሪበሎም። ሓድነትና ክንክጠናኸር ሓሳብ ንሓሳብ ክንለዋወጥ ከም ዝግባእ ድማ እቲ ጀነራል ተዛሪቡ። ህዝቢ ኣብቲ መድረክ ተረኺቡ ሓሳብ ምሃቡ ዝነኣዲ ዝበለ ጀነራል ፃድቃን ኣብ በቢከባቢኡ ዘሎ ሕብረተሰብ ዝመስሉ ሓሳብ ብምልዓልም ነቲ ገጢሙና ዘሎ ፀገም መፍትሒ ዝበልኦም መማረፂ ከቕርብ ከም ዘለዎ እዩ ተዛሪቡ። እዚ ንመራሕቲ ግዜያዊ ምምሕዳር ትግራይ ኣብ ከተማ ዓዲግራት ዝተገብረ ድሙቕ ዝበሃል ኣቀባብላ ከምቲ ኣብ ኢትዮጵያ ዝተረኣየ ምስፍሕፋሕ ህዝበኝነትም ኣብ ትግራይ እውን ከይድገም የስገአና እዩ ዝብሉ ወገናት ኣለው እዮም። በተኻሊ ገጽ ድማ ህዝቢ ክንደየ ናይ ለውጢ ደልዩ ከም ዘሎም ዘርእዩ እውን ዝብለሎም ምሁር ሚድያን ኮሚኒኬሽንን ወልደ ጊዮርጊስ ግብረ ህይወትም ከምዚ ይብል። ዝመርሖ ሲኢን እምበር ህዝብናስ ኣመና ለውጢ ደልየሎም። ሎሚ ቀነ ዝርአ ዘሎ ዓብዪ ነገር ንዘመናት ተዳዕኒንዎ ዝነበረም ጥርናፈ ካድረታት ጥሒሱም ወና ንዓርሱ ንምዃን ድልየት ምርኣይ ምኽኣል እዮም። እዚ ዝቃልል ለውጢ ኣይኮነን። ምስቲ ኣብ ልዕሊና ዝበፅሐም ፅንተትን ዓርስና ንምክልኻል ዝተረኣየ ድኽመት ፖለቲካን እንትርአ ድማ ኣዝዩ ንእሽተይ ለውጢ እዮም። እዚ ብዛዕባ ምድጋፍ ጌታቸውን መሳርሕቱን ኣይመስለንን። ስታትስኮም ናይዘይ ምድላይም ጭቆና ምፅላእ በትንባር ኣካይዳ መፍትሒ ክመፅእ ከም ዘይኽእል ምርዳም ዝኾነ ለውጢም የድሊ እዩ ዝብል መልእኽቲ እዮም። እዚ ድልየት ዝሓሸ መሪሕነትን ፖለቲካዊ ብስለትን እዩ ዘድልዮም። ብዝሓሸ ህዝቢ ኣላዒሎም ግዛኣት ክምልስ ዝኽእልም ህዝቢ ካብ ስደትን ምምዝባልን ዘድሕን ናብ ዝሓሸ ልምዓትን ፍትሕን ዘሸጋግር መሪሕነት እዩ ዝድለ ዘሎም። ሕዚ ዝድላይኩም ሽማሽብ እንተሃብኩም እንተናሸኹምዎም ዝበኣሰ ህዝቢ ተቆጥዑን ኣብ ትዕዝብቲ ተወድቁን እምበር ተሰክ ክፍወ ሰብ ዘሎ ይመስለንን። ኦሮማይ ሓዱሽ ድልየት ኣብ ትግራይ ይምዕብል እዩ ዘሎም። ሕዚ ነቲ ድልየት ብትኽክል ምትርጓምን መፍትሒ ዝደሊ ፖለቲካ ምፍጣርን እዩ ዘድሊ። እንትኾነ ዕብይ ዝበለም ካርታ ቀርኒ ኣፍሪቃ እውን ዝለዋወጥ ስትራቴጂ ሒዙም ዝንቀሳቀስ ፖለቲካ ይኸውን ነቲ ድልየት መዕለቢ ዝግበረሉ ክብል እዮም ምሁር ሚድያን ኮሚኒኬሽንን ወልደ ጊዮርጊስ ገብረ ህይወት ርእይቱ ኣሚጦም። ኣብ ትግራይ ዝግበር ዘሎ ፖለቲካ ሃዋህው ክልቲኦም ጉጅለታት ውሓት ኣብ ህረፍን ንሕንሕን ስልጣን እምበር ምንም ዓይነት ህዝባዊ መሰረት የብሎምን ክብል ውድብ ዓረና ትግራይ ገሊፆም። ውድብ ዓረና ትግራይ ሎም መዓልቲ 28 ነሓሰ ኣብ ከተማ መቐለ ንሚድያት ኣብዝሃቦ ጋዜጣዊ መግለፂም ጉጅለታት ውሓት ሕዚ ሒዞምዎ ዘለዉ ህልኽን ንሕንሕ ስልጣንን እምበር ንህዝቢ ስለ ዘይኮነም ከም ህዝቢ ምስ ሓደ ጉጅለ ወኪንካ ነቲ ሓደ ጉጅለ ምግላል ክኸውን ከም ዘይግባእ ኣገንዚቦም። እዞም ክልተ ጉጅለታት ውሓት ኣብ መንጎኦም ዘሎ ኣፈላይ ናብ ከባቢም ናብ ፀጥታን ህዝብን ክወርድ ይሰርሑ ከም ዘለዉ ዝገለፅ ዓረና ስለዝኾነ ሓይልታት ፀጥታ ትግራይ ምስ ዝኾነ ጉጅለ ውግና ክህልዎም ከም ዘይግባእን መንግስቲ ብዞብ ኣንፈት መሰረትም ፀጥታን ድሕነትን ህዝቦም ክሕልው ከም ዘሎም ኣቦ ወንበር እቲ ውድብ ኣቶ ዓምዶም ገብረስላሰ ገሊፆም። ውድብ ዓረና ትግራይ ብተወሳኺ ኣብዚ ሕዝባን ምስ ናይ ደገ ሓይልታት ወተሃድራውን ፖለቲካውን ርክባት ከም ዘሎን ብፍላይ ድማ ምስ ሻዕብያን ማእኸላይ መንግስትን ዝግበር ርክብ ክልቲኦም ኣብ ልዕሊ ህዝቢ ትግራይ ጀኖሳይድ ዝፈፅሙ ሓይልታት ስለዝኾኑም ኣገባብነት የብሉን እዩ ክብል ይገሊፆም። ውድብ ውሓት ኣብ 2012 ዓ.ም ብዘካየዱ ዘይሕጋዊ መረፃም ናብ ኩናት ዘምራሕናም ሕዚ ዝኸደ ዘሎ መንገዲ እውን ናብ ኩናት ከይእትወናም ከም ህዝቢ ደው ኢልና ክንሓስብ ኣለና ክብል እዮም ዓረና ገሊፁ ዘሎም። ሕዚ ዘሎ መንግስቲ መንግስታዊ ዓቕሚ ስለ ዘይብሉን ነዚ መፍትሒ ድማ ኩሎም ሓይልታት ዘካተ ማለት እውን
ተናሓናሕቲ ውድባት ምሁራት ሲቪክ ማሕበራትን ካልኦት ኣካላትን ዝሓቆፈ መንግስቲ ክትከልም ውድብ ዓረና ትግራይ ፃውዒ ተቕሪበሎም ዓረና ትግራይ ኣብ መግለፂኡ መንግስትን ፓርትን ክፍለ ከም ዘሎም ዓድን ህዝብን ናብ ሓደ ጋዘእቱ ናይ ስልጣን ንሕንሕ ጠጠው ክብልም ህልው ኩነታት ፀገም ህዝቢ ትግራይ መሰረት ጌርካ ክስራሕ ከም ዘሎምን ከምኡውን ምስ ይሓይሽ ዝብሎ ሓይሉ ክውግን ከም ዝኽእልም ምስ ህዝቢ ኢትዮጵያ ሓቢርና ክንሰርሕ ይግባእ ክብል መልእኽቱ ኣመሓላሊፈሎም ዓረና ኢትዮጵያ ሃፍተይ ብሻዕብያ ተሰሪቁ ክትብል ከሲሳላ ብዋና ኣካየድ ስራሕ መንገዲ ኣየር ኢትዮጵያ ኣቶ መስፍን ጣሶ ኣብ ዝተዋሃበ መግለፂ መንግስቲ ኤርትራ ሃፍትን ገንዘብን ኢትዮጵያ ወሪሱ ብምባል ከሲሳላ ሒሳብ ደፍተር መንገዲ ኣየር ኢትዮጵያ ጨንፈር ኣስመራ ሙሉእ ብምሉእ ብምእጋዱም በረራ ጠጠው ንምባል ሓደ ምክንያት ከም ዝኾነ ጠቒሶም እቲ መንገዲ ኣየር ናብ ርእሰ ከተማ ኤርትራ ኣስመራ ዝገብሮ በረራ ምቁራፁም ኣመልኪቶም ሎመዓልቲ ዕላዊ መግለፂ ሂበሎም መግለፂ ዝሃበ ዋና ፈፃሚ ስራሕቲ መንገዲ ኣየር ኣቶ መስፍን ጣሶም መንገዲ ኣየር ኢትዮጵያ ናብ ኣስመራ ዝገብሮ ዝነበረ በረራ ካብ ሎሚ 3 መስከረም 2024 ጀሚሩም ሙሉእ ብምሉእ ከም ዘቋረፀ ገሊፆም ኣሎም እቲ መንገዲ ኣየር ኣብዚ ውሳነ ዝበፅሕ ድማ ኣብ ውሽጢ ኤርትራ ኣገልግሎት ንምሃብ ብዘጋጥሞ ልዕሊ ዓቕሚ ዝኾነ ፀገም ኣሰራርሓ ምክንያት ከም ዝኾነ የመልኪቶም ንዓመታት ተቋሪፁ ዝነበረ በረራ ኣዲስ ኣበባ ኣስመራ ቅድሚ 6 ዓመታት ዳግም ካብ ዝጀመረሉ እዋን ጀሚሮም ጠለብ ዓማዊልን ሲቪል ኣቪሽንን ኤርትራ ንምምላእ እናሰርሐ ከም ዝፀንሐ ኣዘኻኺሮም ነዚ ድማ ብተደጋጋሚ ካብ ሲቪል ኣቪሽን ኤርትራ ዝለዓሉ ዝነበሩ ቅርታታት ካብ ምፍታሕ ጀሚሮም ቁፅሪ ዕለታዊ ምምልላስ ብምውሳኽም ሳምንታዊ መጠን በረራም ናብ 15 ሰሙናዊ መጠን በረራም ናብ 15 ዕብዩ ከም ዝነበረ ይገሊፆም ቅድሚ ሕዚ ሲቪል ኣቪሽን ኤርትራ ምስ ምድንጓይ ሳንጣ ዓማዊል ተታሒዙ ዘሎ ፀገም ንምፍታሕም 160 መቐመጢ ኣብ ዘለዎ ኣውሮፕላን 100 ብምሓዝ ንክበርር ከም ዝተገብረ ገሊፆም ኣብ ቀረባዋን ካብ በዓል መዚ ሲቪል ኣቪሽን እቲ ሃገር ሓንደበታውን ዝዕግብ መብርህን ዘይሓዘን ደብዳብም ኣብ ማሕበራዊ ሚድያም እናተዛውረት ዓዚብና ኢና ኢሉ ኣቶ መስፍኖም ካብዚ ብተወሳኺ እቲ ደብዳበ ብሲቪል ኣቪሽን ኤርትራ ኣቢሉ ምውፁእ ስዒቦም ብወገን ሲቪል ኣቪሽን ኢትዮጵያ ብደብዳበን ብስልክን ተደጋጋሚ ፈተነ ይገበር እምበር ምላሽ ምርካብ ከም ዘይተኻለ እውን ኣቶ መስፍን ጣሶ ኣልዒሎም እቲ ፀገም ንምፍታሕ መፍትሒታት ካብ ምትላሽ ጎድና ጎድኒ በረራታት እናተገብረ ከም ዝፀንሐ እውን ገሊፆም ኣብ መንጎ እዚ ተወካል መንገዳሪ ኢትዮጵያ ብኤርትራ ገንዘብ ንምቕማጥም ናብ ባንኪ ኣብ ዘምርሐሉ እዋን ገንዘብ ከቐምጥ ከም ዘይኽእል ብበዓል መዚ ሲቪል ኣቪሽን ኤርትራ ብዝተፃሓፈ ደብዳበም ከም ዝተኣገደ እቲ ባንኪ ምግላፁ ኣብሪሆም መንገዳሪ ኢትዮጵያ ዝውሳነ ካብ ዝሰምዐሉ እዋን ጀሚሮም ምላሽ ንምርካብ ብዝተፈላለዩ ፃዕርታት እናገብረ ይፅናሕ እምበር ክረክብ ከም ዘይኽኣል እውን ገሊፆም በዚ ምክንያት ን30 መዓልታት እቲ መንገዲ ኣየር ካብ ኤርትራ ናብ ኢትዮጵያ ገንዘብ ምልኣኽ ከም ዘይተኻለም ብምግላፅም ብምዃኑ እቲ መንገዲ ኣየር ንስራሕተኛታቱ ንዝተፈላለዩ ኣገልግሎታትን ክፍሊት ክፍፅም ብዘይምቓሉም በረራ ንምስራዝ ከም ዝተገደደ ተዛሪቡ ብምክንያት እዚ ኣብ ልዕሊ ዓማዊል ዝበፅሐ ምንግልታዕ ብሽምቲ መንገዲ ኣየር ይቕሬታ ዝሓተተ ኮይኖም መንገደኛታት ብካልኦት መንገዲ ኣየራት ንኽተኣናገዱም ንኽጓዓዙን መምርሒ ከም ዝተዋሃበ እውን ገሊፆም ክፍሊት ፈፂሞም በረራ እናተፀበዩን ዘበሩ መንገደኛታት ገንዘቦም ተመላሲ ከም ዝግበር እውን ኣፍሊጠሎም እዚ ክሲ ኣብ ልዕሊ መንግስቲ ኤርትራ ድማ ቀፃሊ ስጉምቲ ኢትዮጵያ እንታይ ከም ዝኸውን ተገማታይ ኮይኑሎም ብዕድመ መንግስቲ ኢትዮጵያ ኣብ ልዕሊ ትግራይ ጆኖሳይድ ዝፈፀመም ገበነኛ ስርዓት ኢሳያስ ኣፈወርቂም ማልያ ዘይብሎም ወተሃደራውያን ተሽከርከርትን ተተኮስትን ሚሳይላትን ኢትዮጵያ ናብ ኤርትራ ክግዕዙ ብምግባር ከም ዘይወፅ ገይሩ ከም ዝወረሶም ቅድሚ ሕዚ ብተደጋጋሚ እናተገለፁ ነይሮም ታንክታት ይኹን ተተኮስትን ካልኦት መሳርሒ ኩናትን ኢትዮጵያ ብኣየርን ምድርን ናብ ኤርትራ ከም ዝገዓዘ ዝፍለጥ ኮይኖም እንተኾነ ግና እቲ ብልፍንቲ ምስ ትግራይ ዝገብርዎ ዝነበረ ጆኖሳይዳል ኩናት ኣብ ኤርትራ ብዝተራግፈ ኣፅዋራትን መሳርሒ ኩናትን ዘይኮነም ብበዝሒ ሰራዊት ኢትዮጵያ ካብ ውሽጢ ኢትዮጵያ ብዝረኽቦ ኣፅዋር እዩ ዝዋጋእ ነይሩ ፍልፍላት ፕሮፓጋንዳ ሃግደፍ ድሕሪ ስምምዕነት ፕሪቶሪያ ይዝርግሕኦም ኣብ ዝነበሩ ሓበሬታታትም ብስንኪ ወያነን ልዕሊ 20 ዓመታትም ዝተኣወጀ ማዕቐብ ከይተሓደሰን ሓዱሽ ኣፅዋር ከይቀየረን ዝነበረ ሰራዊት ኤርትራ ኣንጻር ናይሎም ዝተዓጠቕዎን ኣፅዋር ምስጋና ንብልፅግና ኣብዚ ሕዝባን ክሳብ ኣፍንጫና ተዓጢቕና ኣለና እናበላም ተሰሚዐን ነይረን እየን እቲ ሎሚ ብመንገዲ ኣየር ኢትዮጵያ ተዋሂቡ ዘሎ ወግዓ መግለፂ ድማ ሻዕብያ ናይ መንገዲ ኣየር ገንዘብ ጥራሕ ዘይኮነም ዕጥቅን ኣፅዋርን ሰራዊት ኢትዮጵያ እውን ተመንጢሉ ስለዝኾነ ኢትዮጵያ ኣብ ልዕሊ ኤርትራ ሃፍተይ ከማልስ ብዝብል ከቢድ ዕዳ ክተውርድ ትኽእል እያ ሻዕብያ እቲ ካብ ኢትዮጵያ ኣለኒ ዝብሎ ስጋኣታት ሕዚ ድማ ምስ ግብፅን ሶማልያን ተላፊኑ ንምክልኻል ዝንቀሳቀስ ዘሎ ኮይኖም ልሙድ ኣካይዳ እናተጓዓዘ እዩ ዝርከብም ኣንጻር ትግራይ ዘካይድዎ ናይ ጥፍኣት ኩናት እውን ሻዕብያ ብሰራዊት ኢትዮጵያን ሓይልታት ኣምሓራን ተሓዚሉ ደድሕሪኦም ኣትዮም
ኣዝዩ ከቢድ ገበናት ኣብ ልዕሊ ተጋሩ ፈፂሙ እዮም። እቲ ናይ ሕዚ ደፊኡ ዝመፀ ዘባዊ ምዕባለ እንታይ ክፈጥር እዩ ብቐፃል ዝረኣዩ ኮይኑ መዘዙ ግን ከቢድን ኣዕናውን ከም ዝኸውን ኣየሳሓትን እዮም። መቐፀልታ ዞም ምዕባለታት ድማ ኣንጻር ኢትዮጵያ ዘቕንዐ ወተሃደራዊ ልምምድ ንምካያድ ምንቅስቃሳት ይግበር ከም ዘሎ ተሓቢረሎም። ግብፅን ሶማልያን ወተሃደራዊ ልምምድ ከካይዳ የን። ክልቲና ሃገራት ኣብ ልዕሊ ኢትዮጵያ ፀቕጢ ንምፍጣር ዝዓለመ ወተሃደራዊ ንጥፈታት እናካየደ እየን ዝርከባ። ቅድሚ መዓልታት ናብ ባይቶ ፀጥታ ውድብ ሕብራት ሃገራት ደብዳበ ዝሰደደት ግብፂ ናይ ማይ ውሕስናይ ንምሕላው ስጉምቲ ክወሰድ እየ ክትብል ኣፍሊጣ እያ። ናብታ ምስ ኢትዮጵያ ናብ ከቢድ ምስሓብ ዝኣተወት ሶማልያ ድማ ብኣሽሓት ዝቁፀር ሰራዊታ ኣጋዒዛ ትርከብ ግብፂ። እዚ ድማ ኣብቲ ከባቢ ከቢድ ወጥሪ ፈጢሩ እዩ ዝርከብ። ብወተሃደራዊ መድያት ብወገን ኢትዮጵያ ዛጊድ ዝተባሃለ ነገር ዋላ እንተዘይሓሎም ንዝሓለፉ ሰሙናት ሰራዊት ኢትዮጵያ ብሸነኻት ዶባት ኢትዮጵያን ሶማልያን ሰፊሕ ምንቅስቃሳት እናገብረ ከም ዝቕንዮም እናተፀብፀበ ይቀንዮም። ክቡራትን ክቡራን ተኸታተልቲ ትግራይ ሆራይዘን ንዝሰዓት ዝሰናደናዮም እዋናዊ ዜናታትን ሓደሽቲ ምዕባለታትን ኣብዛዚምና ኣለና። እዋናዊ ዜናታትን ትንታነታትን በብእዋን ንምርካብ ድማ ንትግራይ ሆራይዘን ሳብስክራይብ፣ ላይክ፣ ሸር ክትገብሩ ርእይቶታትኩም እውን ክተቐምጡን ድጋፍኩም ክትህቡናን ንዕድመኩም። ሰላም ሰላም።